ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዘጌጹ ሻርባታት፣ ማልያታት፣ ናይ ኢድ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና @www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ፣ ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም ከም በጽሓኩም ኩሉ ምድላዋትና ኣጻፊፍና ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ ሃየ ብናይ ዌብሳይት ኣድራሻና @www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ @www.fregaba.com እዩ። ሎሚታ። ህይወት ጣዕሚ መቐረቱ ኣበይ ልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርጋተይ ሃዲሙ ኣብ ጣዕሳ መሲሉኒ ዘለዎ መለሳ ውድዮ ጸባ ገዲፈና መማዕደኹ ክዋ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ ዝለምለመ ሰቲ ባጋ ዘይርከብ ዝበለጸ ሃብቲ ዝበለጸ ሃብቲ ኣብሪስዮ ሲኦል ተቐሚጠ ጉልባበይ ቀንጢጠ ኣብሪስዮ ሲኦል ተቐሚጠ ጉልባበይ ቀንጢጠ። በዲለካ እንዴ? ብኹልና ተበዲልካ መስኪና። ንዓይ ከ ኣይትስዕሙን እንዲኹም? ሙሉእ መዓልቲ ናብቲ ሮኽራኽ ሓውኺ ጭር ክትብሊ። ሮኽራኽ ኣይኮነን እቲ ሓወይ፣ ጅግና እዩ። ተመሊኹ ዝኸይድ ዘይትብሊ። ከም ንሓውኺ ኣብ ትሕቲ እግራ ምስ ኣእተወቶ፣ ኣብ ትሕቲ ቆምሽ ውሽጣ ምስ ጠቕለለቶ። ሊድያ እየ ወትኽ ኢለ ዝዛረብ ሊድያ። ኣነ ኸ? እንድዒ፣ ትጠዋወ ዶ ኣለኻ ንስኻ ደኣ? ኣበይ ደኣ ኣሎ እቲ ሓደ ኣካል ኢና ዶ? ኣብ መንጎና ግሉጽነት ክህሉ ኣለዎ ዶ? እሞ ሽምኪ እባ ንገርኒ። ኣነ ዘቢብ እየ ዝበሃል። እወ፣ እሞ ዳ ፈልጠኪ እንደ። ሽምኪ ጥራይ ደይኮንኩ ነገር ኣልኪ ክሰብ። ቅርሽን 50 ናቕፋ ከይደና ከንዓኻ ስታይ ኢኻ ትኸውን። ሊድያ፣ ሓደ ከይበልካ እኮ ንኽልተ ይትብልኒ። ንስኻ ንምንታይ ይኸስሮ? ኣነ እዚ ጃርጃር እየ ዝጸልእ ዘለኹ። ገንዘብ እንተሓዘካዮ ይሕዘካ፣ እንተኽቢርካዮ የኽብረካ። ተፈኒኻ ከዓ ፍኖ ካብ ጥራይ ጎልጎል። እወ፣ እንታይ ትኸውን? ኣይ ክብረት፣ ኣይ ገንዘብ ኮንካ ጥራሕ ኢድካ ጠልጠል ትብል ግዲ፣ ኣይ እኽሊ ዝኽሪ። እንታይ እሞ፣ ጻዕሪ ኮንቱ ዝኾንና እሞ መዓስ ውሒዱ እቱም ኣባ ቀሺ? ደሓን፣ ኩሉ ዝተጻዕሮ ጻማ ኣለዎ። ንኾንቱ ዝተርፍ ጻዕሪ የለ። እዋይ፣ እሞ እንታይ ደኣ ኢላ? ትጽለል ኣላ ንሳ ደኣ። ኣንታ በጃኻ እቲ ክዳንካ ቀይሮ። ንመርዓስ ከምዚ ኢልካ ክትከይድ? ኣንቲ ክምርዖ ዶ ኸይድ ኣለኹ እየ? ዋ! ኣብ ገዛይ ክምልሓቕ እኮ እየ ዝኸይድ ዘለኹ። ክኣምነካ ተደኣ ኮይነ ሞባይልካ ባላንስ ኣርእየኒ። እንታይ? እወ። መግለጺ እሙን ምዃንካን ዘይምዃንካን ባዕላ ክትነግረልካ እያ። ሞባይልኪ ግን እምነትክን ሓቅነትክን መስኪራትልኪ። ዋ! ኣባ ቀሺ፣ ኩሉ እቲ በደል ንሕና ኩልና እቶም ሽማግለታት ብእንዳ ወድን ብእንዳ ጓልን ዝወጻእና ነቲ ነገር ኣጽኒዕናዮን መርሚርናዮን ኢና። ኩሉ እቲ በደል ከኣ ናቱ እምበር ናታ ኮይኑ ኣይረኸብናዮን። ጠንቂ ከኣ ባዕሉ እዩ። እወ። እወ ህይወት፣ ነብሰይን ደቀይን ከጸልምት ወታዊ ከለዉ፣ ወይ ደቀይ፣ ወይ ደቀይ። እቲ ጠንቂ ባዕሉ እዩ። እቲ ናታ ምቕርሓን ከኣ ሳዕቤኑ እዩ። እወ፣ ርድኣኒ፣ ርድኣኒ። ባዕሉ ዝኣጎዶ እዩ። ባዕሉ ዝኣጎዶ ዘሳውረን ሓዊ እዩ ዝልብልቦ ዘሎ። እሞ ካብቲ ዝልብልቦ ዘሎ ሓዊ ከነናግፎ እኳ ኢና ላዕልን ታሕትን ንብል ዘለና፣ እንታይ ኣብ ኹረ። ከመይ ኢልካ እሞ? ከመይ ኢልካ ክኸውን? ኣቕቢጻ እኮ እያ። ደሓን፣ ደሓን። ኣይተቕብጽን እያ። ፈሪሓ እግዚኣብሄር ዘለዋ ቆልዓ እያ። ኣባ ቀሺ፣ ኣነ ድሕሪ ምፍትሖም እውን እንተኾነ፣ በዲለ ተጣዒሰ ኢሉ እውይ ምስ በለ፣ ንዒፋልክን። ሕጅስ ናብ ልቡ ተመሊሱ እዩ ኢለ፣ ተጣዒሰ ኢሉ ዝበለ እንታይ ትገብሮ? ግደፊ፣ ሃየንታ ኣለዎ ኢለ፣ ኣብ ብርካ ተደፊኤ ለሚነያ እየ። ንሳ ግን ክሳደይ ነኸራ ኢላ ኣቕቢጻትኒ። ብዛዕባ ህይወተይ ኣይትሓስቡን ዲኹም? እዚ እኮ ኪዳኑ ዝጠለመ፣ እምነቱ ዘመራስሐ ብዕሉግ ሰብ እዩ ኢላ ኣበደን ምስ በለት፣ ልዕሊ ዝገብሮ የሎን ኢለ ቀቢጸ ገዲፈያ። እዚ ኩሉ ክትብሎ ዝጸናሕካ ሓቅኻ እንዲኻ። ኣነ ግን ንዕኡ ለሚነ ተነሳሕ ኢለ ኣነሲሐ፣ ደሙን ስግኡን ተቐቢሉ ህይወቱ ክመርሕ ኣእሚነ ምስ ኣረጋገጽኩ፣ ንዓኣ መስቀል ሒዘ፣ ነዛ መስቀል ከይትሰግርያ ኢለ ኣትሪረ ተዛሪበያ እየ። እሞኸ? እዋእ፣ ካብቲ ዝነበረቶ ደኣ ሰኸኺላ ኣላ። እዋእ። እወ፣ መስቀል ከቢድዋ ኣይሂ ነቢዓ። ትነብዕ ወደይ፣ ኣይ ጉድ እንድያ ረኺባ። መከራ እኮ እዩ እዚ። ኣነ እባ ቀሺ ናቱ ሽማግለ እንድየ ደኣ። ግን እቲ ኩሉ ትዕቢቱን ብድዕኡን እከይ ተግባራቱን ምስ ረኣኹ ናታ ጸግዒ ሒዘ። ሽማግለ ዶ ጸግዒ ናይ ሓደ ክኸውን እዩ? እቲ ነገራት እየ ዝብለኩም ዘለኹ እምበር ሓቂ ክጠፍእ ኢለስ ኣይኮንኩን። ደሓን፣ ደሓን። ሕጂ ገምገም እንድያ በጺሓ ዘላ። ጸግዒ ናይትን ናይትን ከይበልና ንኽልቲኦም የርብሕ እዩ ዝበልናዮ ድፍእ ምባል እዩ ዘድልየና። ደሓን እንተኾይኑላ ደኣ ጽቡቕ፣ እግዚኣብሄር ተሓወሶ። ክሕወሶ እዩ እንታይ ግድኻ? ኣምላኽ ጸግዒ ናይ ቅኑዓት እዩ። ንደለይቲ ሰላምን ፍቕርን እዩ ዝድግፍ። እው ሳይሞን ሓወይ በጃኻ ኣራኽበኒ። ብውዕዩ ከሎ ሶሪ ክብላ። ካልእ ክመስላ እዩ። በቃ ይምሰላ። ይምሰላ። እዋእ። እወ ከምኡ እየ ወሲነ። ስለምንታይ እሞ? በቃ መሲልዋ እንድዩ ብኡ ትቕጽል። ምስዛ ሰብ እዚኣ ተመሳሲልካ ይከውን፣ ኣቀባጢርካ ይከውን። ኣታ ሳይሞነይ። ከምኡ ሓይሽ በቃ፣ ከምኡ ሓይሽ። እሞ ንኺድ ዶ? እወ ንኺድ፣ ንገዛኣ እንዲና ሓቀይ። ናበይ ደኣ? እንተዘይጸንሓትና ኸ? ጸንሓና ግዲ። ናበይ ደኣ ክትከይድ ሰንበት እንድዩ? ዋእ፣ ዘይክትጸንሓና ትኽእል እያ፣ ብላሽ ከይንደክም። እሞ እንታይ ደኣ ንግበር? ስራሕ እኮ ዋላ ሰንበት ኣይዕጾን እዩ። እዋእ፣ እሞ ናብኡ ምኻድ ሓይሽ ኢልካ? እወ፣ ኣነስ ከምኡ ምበልኩ። ካብዚ ኸኣ ቀረባ እንድዩ ዘሎ። ሕራይ፣ ንኺድ በል። ንኺድ። ኣነ፣ እንታይ ደኣ እሞ? ዘቢብ፣ ንሕጂ ብዛዕባኣ ንግደፎ። ከመይ ጌርና ንገድፎ እታ ሳይሞነይ? ንገድፎ በቃ። ኣነ ናይዛ ሰብ እዚኣ ዒቕ ኢሉኒ። ክሳብ ዓንቀረይ መሊኡ ፈሲሱ። ኣበይ ኣታ ሳይሞነይ፣ ብሰንከይ ምዃኑ እኮ እዩ ዘተሓሳስበኒ ዘሎ። ብሰንክኺ ኣይኮነን። ብቐዳይ ምሽ ብሰፊሑ የዕልለኪ። እዚ ናትኪ ጉዳይ ነቲ ክጉህር ዝጸንሐ ናብ ባርዕ ቀይርዎ እምበር ጠንቂ ወይ መበገሲ ኣይኮነን። ሕጂ ብዛዕባኣ ገዲፍና ብዛዕባና ነዕልል ዘቢበይ። እ? ብዛዕባና ደኣ እንታይ? እዞም ቀሺ እንታይ እዮም ዝብሉኺ ዘለዉ? እዞም ቀሺ ኣሸጊሮምኒ ኣለዉ። ኣመና ኣሸጊሮምኒ። ዓቕለይ ኣጽቢቦምለይ በቃ። እንታይ እንዳበሉ ማለት እዩ? እሶም ደኣ ተዓረቕዮ እዮም ዝብሉ ዘለዉ። እሞ ተዓረቕዮ ክብሉ ከለዉሲ ብኸመይ? እንታይ መእመኒ ነጥቢ እዮም ዘምጽኡ ዘለዉ? ንሶም ደኣ ብዙሕ እዮም ዝብሉ። ዘሕዝን ነገር ግን እቲ ናተይ ስቓይ ዓቢ ቦታ ኣይሃብዎን። እዋ፣ እንድሕር ናትኪ ቃንዛን ስቓይን ዘይስምዖም ኮይኑ ደኣ ንምንታይ ኢኺ ንስኺ ዓቢ ቦታ ትህብዮም? ከምቲ ትማሊ በይንኺ ትቕንዘውዮን ትነብዕዮን ዝነበርኪ እኮ፣ ሕጂ እውን ድሕሪ ዕርቂ ንዘጋጥመኪ ነገራት በይንኺ ኢኺ ክትነብዕዮን ክትሳቐይዮን ማለት እዩ። ንሶም እኮ ኣብ መስርሕ እቲ ዕርቂ እምበር ኣብ መስርሕ ቃንዛን ስቓይን የለውን። ኣበይ ክህልዉ ደኣ? ቁሩብ ከ እንታይ እዮም ዝብሉ ዘለዉ? ንሶም ደኣ ብጌግኡ ኣሚኑን ተነሲሑን እዩ። ኩሉ እቲ ናይ ጸጋም መገዲ ገዲፍዎ እዩ። ብሕጂ ትመርሕዎ ህይወት ደሙን ስግኡን ወሲዱ ብቕድስና ክኸውን እዩ እዮም ዝብሉ ዘለዉ። ኣባ ቀሺ። ኣቤት። ሕጂ እቲ ዝበሃል ኩሉ ባዕልኹም ኢኹም ክትብልዎ። እዋእ፣ ክልቴና ዘዝከኣለና ንግበር እምበር። ወ፣ ዘዝከኣለና ደኣ ክንገብር እንዲና። ግናሲ፣ እቲ ኩሉ ዝበሃል ባዕልኹም ኢኹም ክትብልዋ፣ ምኽንያቱ በቲ ቀንዲ መንፈሳዊ ሓይሊ እንዲኹም መጺእኹማ፣ ሕጂ እውን ኣብኣ ኢኹም ክትጸቕጡ። ደሓን፣ ፈሪሃ እግዚኣብሄር ዘለዋ ቆልዓ እያ። ምልላስ ደኣ ኣብዚሐላ እምበሪ፣ ፈሪሃ እግዚኣብሄር ደኣ መሊእዋ። ዓይና ትኽል ኣቢላ እኳ ዘይትዛረብ። ኣይትኽበር ሕሰር ኢልዎ እኳ ኣይተባኢስዋ እምበሪ፣ ስርንቕ እኳ ዘይትብል። ውርደትካ እንድሕር ኣዚልካ እኮ ኩሉ ይጠፍኣካ። ኣገባብ ዝጠፍኦ ሰብ ድማ ኩሉ እዩ ዝጠፍኦ። እሞ እዚኦም ደኣ መፍትሒ ነጥቢ እንድዮም ሒዞም መጺኦም ዘለዉ። ካብዚ ንላዕሊ እንታይ ደልዮም? በቃ፣ ንስኹም ተዓረቑ፣ ንሕና ከኣ ንፋታሕ። እ? እንታይ ደኣ እሞ? እንተ ክኢልክዮስ ጽቡቕ ሓሳብ እዮም ኣምጺኦም ዘለዉ። ፍታሕ እዩ። ፍታሕ ኣይኮነን። ጠቕላላ ፍታሕ ኣይኮነን፣ ሳይሞን። ዋ፣ ነየን ኢኺ? እዚ ትብሎ ዘለኻ፣ እስኻ ክትፋታሕ እንዳሓሰብካስ ንዓይ ተዓረቒ ትብለኒ? ዘቢብ፣ ዕርቂ እኮ ጽቡቕ እዩ። ካብ ዕርቂ ዝዓቢ ሰናይ ነገራት ከኣ የለን። ኣነ እኮ ፈትየ ኣይኮንኩን ክፋታሕ ዝብል ዘለኹ። ኣነ ኸ ፈትየ ድየ ተፋቲሐ? ዘይከውን ኮይኑኒ፣ ተሓሊለ እኮ እየ ተፋቲሐ። እሞ እዚኣ እያ እዛ ስርሓ። እወ፣ እዚኣ እያ፣ ንእቶ በል። እዚኣ እዛ ስርሓ። እዋ፣ እንታይ ደኣ ተዓጽያ የላን ግዲ እያ? ትህሉ እያ። ትህሉ እያ። እስከ በሉ ንኳሕኳሓያ። እወ። ይኹሕኳሕ ኣሎ መስለኒ። ዓማዊል ገለ እየን ዝኾና። መኽፈቲ እየ። ዋይ፣ ዘረባና ከይወዳእና። የላን ግዲ እያ። ከምኡ እያ ትኸውን እምበር ክንድዚ መደንጎየትን። እ? ምናልባሽ ደኣ ስራሕ ሒዛ ከይትህሉ። ደሓን ክፈትየን ጥራይ። ደሓር ከነርክበሉ እንዲና። ዓሚል ክቡር እዩ። ሄዳ ዘይጓል፣ እንታይ ደኣ ትስንብድ? ኣባ እሺ። እግዚኣብሔር ይፍታህ ካብ ማእሰር ሓጢኣት። ዘቢብ ጓለይ፣ ስራሕ ክትህልው ኢልና ኢና እምበር ገዛ ኢና ክንከይድ ሓሲብና ነይርና። ብኣምሆይ ዶ ገዛ ክመጸኪ እየ በልኩኹም። እሞ ሃንደበት መጺኹምኒ ደኣ። ደሓን፣ ደሓን። ሕጂ እውን ሓድሽ ኣይኮናን ከነዕልል። ንእቶ እሞ፣ ንእቶ። እሞ ሕጂ ደኣ ሰብ እንዲ ደለኒ ብቐሺ። እሞ ካብ ዝረዳእ ክትመልስና ኮንኪ፣ ንእቶ ደኣ ንእቶ። ዋዕ። ዘቢብ ጓለይ፣ ደሓን ዶ ቀኒኺ ኸ? ወይ ኣነ። ቤና ንኾ። ናበይ ክትከይድ ደይትጸንሕ? ደይትጸንሕ ወላ ሓደ እንታይ ጸገም ኣሎ? ደሓን ዶ ቀኒኹም ከ ዘቢብ ጓለይ? ኣበይ ደሓንና። ዘቢብ ጓለይ፣ ሎሚ ንሕድገት ኢና መጺና ዘለና። ኣቦ ቀሺ። ሓንሳብ መወድእኒ። ወንጌል ማቴዎስ ምዕራፍ 5 ፍቕዲ 9 እንታይ ይብል መስለኪ? ገበርቲ ሰላም ውሉድ ኣምላኽ እዮም እሞ ብፁዓን እዮም። እዚ ማለት ከኣ እንታይ ማለት እዩ? ሕድገት እንተ ደኣ ጌርካ ወናኒ ሰላም ኢኻ ማለት እዩ። እወ፣ ንገበርቲ እከይ ሕድገት ግበሩሎም እሞ ብፁዓን ክትበሃሉ ኢኹም እዩ ዝብል። ስምዑኒ እሞ ኣባ ቀሺ። እሰምዓኪ ኣለኹ። ዝሙት ኣብ ቅድሚ ኣምላኽ እቲ ዝዓበየ ሓጢኣት ዶ ኣይኮነን? እዩ እባ። ኣብ ሰብ እሞ ድማ ኣብ ልዕሊ ኪዳንካ እቲ ዝዓበየ በደል። እዚ ሰብ እዚ እኮ ተመራሲሑ እዩ፣ ተጨማሊቑ እኳ እዩ። ንዓይ ከም ሓንቲ ባምቡላ ሓሲቡ እኳ እዩ ሃሊሉ። እዚ ኣብ ልዕሊ እቲ ብዙሕ በደላቱ እዩ። ነዚስ ከመይ ጌርኩም ኢኹም እሙን እዩ እባ ተመለስዮ እባ ትብሉኒ ዘለኹም? ስምዕኒ እንዶ፣ ብኣሞ እንታይ ግዲ ኢለኪ? ነብሱ ክፈቅድ እዩ ዶ ኣይበልኩኹን? ነብሱ ክፈቅድ እንተደለየ ምእንቲ ነብሱ ንዕኡ ክሕሾ ከምኡ ግበር። እምበር ንዓይ ወላ ሓንቲ ኣይኮነን። ኣነ ኸኣ ነብሰይ ይፈቅድ። ሊድያ፣ ኣነ እኮ ዝበልኩኺ የብለይን። ብርኽቲ ሓፍተይ ሰላም ኢላትኪ እየ ኢለኪ። ሰላምታ ኣይጥዓም ገዲፍክስ ካሊእ ዘየድሊ ዘረባታት ትዛረቢ? ኣንታ ስእልካ ነዚ ዘረባ ኣይተጋፍሓዮ። ኣነ ኸኣ ክትፈልጥ ካብ መዓስ ሰላም ትብለኒ ኢለካ። ሓቀይ ከኣ ካብ መዓስ ሰላም ትብለኒ? ንሳ ደኣ ኩሉ ግዜ ትብለኪ። ኣልዕል ኣቢልካ ከተጸብቐላ ደኣ ደሊኻ። ዓው ኢለ ፈጺምካ እሙን ኣይኮንካን እየ ዝብለካ ዘለኹ። ናበይ ኢኻ? ኢሂ። ናበይ ኢኻ እብለካ ኣለኹ። ናብ ድለየ። ምሽ እሙን ኣይኮንኩ። በቃ ከተጉህዶ? ከጉህዶ ድየ? ክምስጥሮ ድየ? ንዓይ ዝምልከት። እሙን ኣይኮንካን እኮ ኢልክኒ ኢኺ። ኣንታ ግደፍ፣ ግደፍ። ዘቢብ ጓለይ፣ ጓሂ ጥዑም ኣየዛርብን እዩ። ንስኺ ኸኣ ስለ ዝጓሃኺ እንዲኺ ውድእ ኣቢልኪ ትዛረቢ ዘለኺ። ወዲእካ ግን ኣይዝረብን እዩ። እምበር ይትረፍ ዶ ምስ በዓል ቤትካ ሓደ ሸነኽ እንተኾነ ትረድኦ፣ ሓደ ሸነኽ እንተኾንካ ዝረድኣካ፣ ምስ ጓና እውን ብኽልተ ኢድካ ኣይትበኣስ እዩ ዝብል። እወ፣ እቲ ሓደ ኢድካ ኣብ ግዜ ዕርቂ መታን ክጠቕመካ። እሞ ኣነ እኮ ስለ ዝተሓንኮኸኒ እኮ እየ ሕንኩኽ ኣቢለ ዝዛረብ ዘለኹ። ዝተረፈኒ ስለ ዘይብለይ። ኣቦይ በኽረ፣ ንስኹም ትፈልጡ እንዲኹም። ካባኹም ዝተኸወለ ነገር እንታይ ኣሎ ድዩ? እወ የለን። ግና ትማልን ሎምን ነንበይኑ እዩ። ደሓን ደሓን። ክሰርቀኒ ዝረኣኽዎስ ክመልሰለይ ነይኣምኖ ድዩ ዝበሃል? እዚ ሰብ እዚ ኸኣ ዝተለወጠ ተተለወጠ ኣነ ኣይኣምኖን እየ። ኣይኣምኖን እየ፣ ኣይኣምኖን እየ በቃ። ስምዕኒ ዘቢብ ጓለይ፣ ሰበይቲ ብዘይ ሰብኣይ መኾምብያ ዘይብላ ጻሕሊ እያ። እንታይ ማለትኩም ኢኹም? ክብረት የብላን፣ ኩሉ እዩ ዝደፍራ። ኣቦ ቀሺ፣ ሰብ፣ ሰብኣይ ይኹን ሰበይቲ፣ ንነብሱ ባዕሉ እዩ ዘኽብራ። ክብሪ ብዘውህብ ኣገባብ ተተጓዒዙ ይኸብር። ክብረት ኣብ ዘይህብ ዓዘቕቲ ተተሸሚሙ ኸኣ ይሓስር። ንሰብ ነዚ ዝሓስብን ዘመዛዝንን ክቡር ፍጥረት ምስ ጸብሒ ዶ ምስ ጻሕሊ ኣመሳሲልኩም ኣይትምዘንዎ። ክብረት ሰብ ኣብ ባህርያቱ እዩ፣ ኣብ ሕልንኡ እዩ፣ ኣብ ብልሑ እዩ። ዘቢብ፣ እንታይ ደኣ ኾንኪ ኢኺ? ኣብ ብልሒ እባ ኣይትበልኒ። መርፍእ እኮ በላሕ። ፈትሊ እንተዘይተሰኪዕዋ ግን ኣይትሰፊ፣ ኣይተላግብ። ኣብ ምንቲ ምንታይ እዩ እዚ ኩሉ? ክንዲ ዝሕንቀቕኩ፣ ርእሰይ ኣድኒነ ክንዲ ዝኸድኩ፣ ምስ እሾኽ ዶ ትነብር ኢኻ ደቂ? ዳንዴር? ኖ። እሾኸይ ክነቅስ ጥራይ እዩ ዘለኒ። ኩሉ ነገር መወዳእታ ኣለዎ። ኢናፍ ኢዝ ኢናፍ። እንታይ ዝገበርኩ ሰብ እየ እናተሳቐኹ ዝነብር? ይኣክል። በቃ ይኣክል። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል፣ ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበቕ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ኩሉ ነገር ኣወሃሂድካን ኣተኣሳሲርካን እዩ። በይንኻ ዝኸውን ነገር የለን። ብዛዕባ እዚ ተጋጊ እዩ፣ ኣድፊርኒ እዩ፣ ኣብ ርእሰይ ቸይቸይ ኢሉ እዩ ትብልዮ ዘለኺ ድማ እወ ተጋግዩ። ኣይተጋገየን እውን ኣይበልናክ። ግና ተኣሪሙ እዩ። ሰብ እኮ እናወደቐ እናተሰአ እዩ ዝነብር። ብዝወደቖ እንተተሪፉ እዩ ግናይ እምበር፣ ካብ ዝወደቖ ተንሲኡ ነቲ ዘውደቖ ገርቢ እንድሕር ደኣ ኣልይዎ ብልሂ እዩ። ጌጋ እኮ ካብ ጥንቲ ጥቅምቲ ዝነበረን መናብርቲ ወዲ ሰብን እዩ። ካብ ኣቦና ኣዳም ጀሚርካ። ኣቦና ኣዳም እሞ ተማሒሩ ድዩ? ዓቢ ጌጋ ስለ ዝፈጸመ ዶ ኣይኮናን ክሳብ ሕጂ ንኽርትትን ንመውትን ዘለና? ሳዕቤን ናይቲ ዝፈጸሞ ጌጋን ዝጠሓሶ ትእዛዝን ዶ ኣይኮነን እዚ ኩሉ መከራ? ዘቢብ ጓለይ፣ ኣቦና ኣዳም ከምቲ ዝበልክዮ ዋላ እኳ እንተተጋገየ፣ ግና ጎይታናን መድሓኒናን የሱስ ክርስቶስ ንስለ ሓጢኣትና ዶ ኣይኮነን ኣብ መስቀል ተሰቒሉ ምሕረት ሂብና? የማነ ብዝፈጸሞ ዓቢ ጌጋ ንዕኡ ተቐቢለ ኣብ ዓዘቕቲ ተሸሂመ ክነብር ኣይደልን እየ። እሞ ንስኺ ዶ ተጋጊኺ ኢኺ? ኣይተጋገኽን እኮ። እቲ ጌጋ ናቱ እዩ። እፈልጥ፣ ኣዳዕዲዐ እፈልጥ። ሕጂ ግን ነዚ ትብሉኒ ዘለኹም ኣሚነ ክዕረቖ እንድሕር ኮይነ ግን ዝገደደ ጌጋ እየ ክፍጽም። ዋ፣ ኣንቲ ዕርቂ ዶ ጌጋ እዩ? ዕርቂ ጌጋ ኣይኮነን፣ ግን ከኣ ምስ መን? ተዓሪቕካ ድድምሰስ ጌጋ ኣሎ፣ መሊሱ ድሰንብር ጌጋ ከኣ ኣሎ። ስለዚ ኣይኣምኖን እየ እንድሕር ደኣ ኢለኩም፣ በቃ ኣይኣምኖን እየ። ሄሎ ሳይሞን ሓወይ። ሙዚተይ ከመይ ቀኒ? ደሓን ዶ? ኣምላኽ ይመስገን ደሓን እየ። መድሃኒትካ ኸ ብግቡእ ዶ ትወስድ ኣለኻ? ናይ ግድን። ሕጂ ደኣ እሞ መድሃኒትካ ከይወሰድካ ምንባር ኣሎ ዶ ኢልካዮ? ጸገም የብሉን እኮ። ከምዚ ሽኮር፣ ደም ብዝሒ ዝሓመመ ሰብ መድሃኒት እንዳወሰደ እዩ ዝነብር። እዚ ኸኣ ከምኡ እዩ። ጸቕጢ ጥራይ ክህልወኪ የብሉን። ከምዚ ኮይነ ኢልኪ ዘይጭነቕ እንተኾንኪ ብሕልፊ ካብ ጥዑይ ሰብ ዘፍሊ የብልክን። እወ ሓቅኻ። ክትእርሞን ክትዕርዮን ኣብ ዘይትኽእል ነገር ምጭናቕ እሞ እንታይ ትርጉም ኣለዎ እዩ? ኣንበሲት፣ እዛ እምነት እንተሃልየኪ ትኾንዮ የብልክን። ዘቢብ፣ ተሪርኪ፣ ኣመና ተሪርኪ። እግዚኣብሄር ዘይፈትዎ ስራሕ እዩ እዚ። ኣቦ ቀሺ፣ እግዚኣብሄር ዘይፈትዎ እቲ ናቱ ስራሕ እምበር እዚ ናተይ ምትራር ኣይኮነን። ኣምላኽ ኩሉ ግዜ ምስ ቅኑዓትን እሙናትን ንጹሃትን ሰባት እዩ። ነዛ እምነቱ እኮ ሓይኽክያ። ይሕይኻ እወ፣ ካብ እምነት ዝዓቢ ነገር ኣሎ ድዩ? እምነቱ ንዘጥፍአ ሰብ እኳ ኢኹም እመንዮ ትብሉኒ ዘለኹም። ስምዕኒ፣ እንተኾነ እመንዮ። ዘይእመን ኣይተዛረብናን። ካብኡ ዝተረፈ ድማ ብሓይሊ እመንዮ እኮ ኣይበልናን። ግን ክትፈልጥዮ ዘለኪ፣ ዝኾነ ሰብ መመልከቲ ኢዱ ናብ ካልእ ሰብ ከመልክት እንከሎ፣ እተን ዝተረፋ ሰለስተ ኣጻብዕቱ ናብኡ እየን ዘመልክታ። እንታይ? ኣይተረድኣንን። እንታይ ኣይተረድኣንን ደኣ? ተረድእዮ እምበር። እንታይ ማለትኩም ኢኹም? ስምዕኒ፣ ዝኾነ ሰብ ቅድሚ ንኻልእ ሰብ ምሕታቱ ንነብሱ እዩ ክሓታ ዘለዎ። እዋ፣ ንነብሰይ እሞ እንታይ ዘሕትት ስለ ዘለኒ ክሓታ? እንድዒ፣ ሕተትያ። እዋ፣ ኣባ ቀሺ። እወ፣ ሕተትያ እብለኪ ኣለኹ። ናይትኸ እንታይ ጌርኪ? ነየናይ ኢኻ? ኣንቲ ሙዚት፣ ረሲዕክዮ ዲኺ? ዝርሳዕ ድዩ እዚ? ከመይ ጌርኪ ትርስዕዮ? ኣሃ፣ ተረዲኤካ። ወላ ሓንቲ ገበርኪ ማለት ድዩ? እህ። ከቢድኒ እሞ እታ ሳይሞን ሓወይ፣ ከቢድኒ፣ ናይ ብሓቂ ከቢድኒ በቃ። እንታይ ዘኽብድ ኣለዎ? ከቢድ እባ፣ ንዓይሲ ከቢድ እዩ። ሙዚት፣ ሳዕቤን ናይዚ ስቕ ትብልዮ ዘለኺ እዩ ዝኸብድ። እርድኣኪ ኣሎ ድዩ? ነቲ ፈኲስ ኣኸቢድኪ፣ ነቲ ከቢድኪ ኣፍኲስኪ ትርእዮ ከም ዘለኺ። ዋይ፣ እንድዒ፣ እንድዒ ወደይ። ኣንቲ እንታይ ኢኺ ኾንኪ? ደሓን፣ ደሓን። ንራኸብ እሞ፣ ምስ ተራኸብና ኮነልና። እንታይ ድዩ መሲሉኪ ዘቢብ ጓለይ? ወላ ሓንቲ ይመስለንን እዩ ቦይ ቦኽራ። ከነጽሩለይ ኣለዎም። ዋእ፣ እንታይ ዋጋ ኣለዎ እቲ ዘቢብ ጓለይ? ዋጋ ይሃልዎ ኣይሃልዎ ከነጽሩለይ ይደሊ ኣለኹ። ሕራይ ክነጽረልኪ። ንሱ ሕጂ ደኣ እምነቱ የነጽር ኣሎ እምበር፣ እሙን ከም ዘይኮነ ርኢናዮ። እሙን ይበልናክን። እንተኾነ ንስኺ ኸ እምንቲ ዲኺ ንብለኪ ኣለና። እስኹም ከምኡ እምንቲ ኮንኩም ትብሉኒ ኣለኹም? እምንቲ ኮንኩን ኣይበልኩን፣ ግን እሓተኪ ኣለኹ። ስለ ዘይኣመንኩምኒ እንዲኹም ትሓቱኒ ዘለኹም፣ ኣባይ ተጠራጢርኩም። ይጠራጠሩ እወ፣ ንስኽስ ከምኡ ሰብ ዶ ኣይኮንክን? ምሉእ ሰብ ዶ ኣሎ እዩ? ሰብ እሙን ይኹን ኣይኹን ብዘየገድስ፣ ኣነ ግን እምንቲ እየ። ስለ ምጥርጣርኩም ግን የቐንየለይ፣ ብልቢ እየ ዘመስግነኩም። ዋእ፣ ኣንቲ ዘቢብ ጓለይ፣ ኣይትሕረቂ እንዶ። እንታይ ደኣ ክሕጎስ? ዘሐጉስ ድዮም ዝዛረቡኒ ዘለዉ? ይሓርቕ እምበር ቃልቃል እብል። ካብ ቃልቃል ምባል እሞ ብዘይካ ሓሙኽሽቲ እንታይ ይርከብ? ኣቦይ ቦኽረ፣ እንታይ ዶ ገዲፎምለይ እዮም? ኣይ ሓሙኽሽቲ እንድዮም ገይሮምኒ ዘለዉ። ስምዕኒ፣ ኣነ እምንቲ እየ፣ ዘጠራጥር ምኽንያት የብለይን ዲኺ ትብሊ ዘለኺ? እወ፣ እምንትን ፈረቓን ከማን። እቲ ፈረቓ እሞ ጽንሓልኪ፣ ካብ ኣዛረብክና ግን ክንዛረብ። ተዛረቡ፣ ክትዛረቡ እንዲኹም ጸኒሕኩም፣ እንታይ ዶ ገዲፍኩም ኢኹም? ተዛረቡ እምበር ቀጽልዎ። ዋእ፣ ኣባ ቀሺ እንታይ ኢኹም ኮንኩም? ግደፍዎ እንዶ፣ በጃኹም ግደፍዎ። ዘቢብ፣ ናብ ዘይንደልዮ ዘረባ ኣእቲኽና። መን ደኣ ደልይዎ? ኣነ? ስለ ዝደለኹሞ ዶ ኣይኮንኩምን ትዛረቡ ዘለኹም? ደፊእክና ጓለይ። ተዘይትንውንወኒ መን መጽደፈኒ ዝበሃል ኣሎ። እዚ ምስዚ ወዲ እዚ 10 ሳዕ ምርኣይኪ ኣየጠርጥረክን ትብሊ? ብኣምሆ ኣብ ቤት መግቢ ብሓንሳብ ጸኒሕኩም። ሕጂ ድማ ኣብዚ ገዛ ተዓጺኹም ጸኒሕኩም። እዚ ኸ ኣየጠርጥርን? እቲ ዝቐለለ ከቢድ፣ እቲ ዝኸበደ ኸኣ ፎኪስ ትገብርዮ ኣለኺ ድዩ ኢሉኒ? እዋይ፣ ምዃን ሓቁ እዩ። ስቕ ምባል እኮ ከምዚ ከማይ ግዳያት ምብዛሕ እዩ። ስቕ እኮ ስቕ እዩ። ኖ፣ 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 ኖ። ምርካበይ ስኢነ እምበር ክፈልጥ ጥራይ ዘለዎ። ዋላ ንሳ ከማን። ምስክነይቲ። ኩነታታ ተፈሊጣ እኮ ነብሳ እንዳኣለየት ደቃ ከተዕቢ ትኽእል እያ። ኡፍ። ደሓር ከኣ ጌታ ደኣ ምሕረቱ ይኣዝዘለይ እምበር፣ እዚ ወዲ እዚ ቅድሚ ምምርዓውኪ ምሳኺ ከም ዝነበረ እዩ ዘዕልል። ኣቦ ቀሺ፣ እዚ ትብልዎ ዘለኹም እንተኾነ ኣይወዓልክዎን። ኣነ ነብሰይ ስለ ዝፈልጥ እምንቲ እየ፣ ሕብንቲ እየ ኸኣ። እንተወዓልክዎ እውን ኪዳነይ ኣማራሲሐ፣ እምነተይ ኣጫማሊቐ ኣይኮንኩን። ኣነ ብሕጊ ቃል ኪዳነይ ዘውረድኩ ነጻ ሰብ እየ። ወላ ሓደ ዝእውደንን ዝኽልክለንን ሰብ የለን። እዚ ኸኣ ክትፈልጡ ኣለኩም። ዶ? ኺዳ እታ ንዓና። ልዕሊ እዚ እንታይ ክንደግም ደሊና? ንኺድ። ዋይ፣ ዋይ፣ ጽልኣተ እግዚኣብሔር። ጽልኣተ እግዚኣብሔር፣ ወይ። ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊኡ ኣሎ። የጥፍእኻ ርጉም ኮብላሊ። እንታይ ዝበልዎ እዩ እዚ? ወለከ ጉድ ተረኺቡ። ዋዕ! ከምዚ ኢልካ ዘረባ ኣሎ? እንታይ ግን እንታይ ክንብሎ ኢና እዚ? እዚ ገይሩ ዘይፈትዎ። ዋዕ! ግደፈና በጃኻ ኢልናካ። ህኮት። ጥራይ ኢልኩም፣ ጥራይ ኢልኩም። ዋዕ! ከምዚ ኣሎ? ወይ ጉድ! እንታይ ይበሃል እዚ? ሄሎ ዘቢበይ፣ ኣብዚ ጥቓኻ እየ ዘለኹ። ከይዶም? መጻኹ፣ መጻኹ፣ መጻኹ። ርኢኻያ ዶ? እታ ሓቂ ምስ ኣንተንኩላ ቅርና ከም ተወቕዐ ጸርጸር ኢላ። ኣቱም ባምባ ቀሺ፣ ልብኹም ደኣ ዓቢ እምበሪ፣ ከምኡ መዓስ ዝበሃል ኮይኑ? ክላ ትም በል። ሓቂ ካብ ሓቂ ይሓልፍኒ። ምስኡ እንተ ዘይትጅምር፣ ክንድዚ እምበይ መተረረትን። ዋ፣ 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 ዋ። ሽሙ ክፉእ። እንታይ ደኣ ኣልና ንገብሮ ሕጂ? እንታይ ክንገብር ደኣ? እንታይ እሞ ዝግበር ሃልዩ? ህ? ኣይቀቢጽና እንዲና። ነቕብጾ። ወይለከ፣ ዋላ እንተ ወዓልክዎ፣ መን ደኣ ኣዋድለኒ እዩ እኮ እያ ኢላትና። ብዛዕባኡ ደኣ ሓቃ፣ መን ደኣ ኣዋድለዋ እዩ? ዋ፣ ኣንታ ሰብን ሕግን እንተ ዘይኣወዳ፣ ሕልና ከይውዳ እንዶ ወደይ። ትማሊ ትማሊ ምሳኻ ቃል ኪዳን ክኣስር ዝመሓለን ዝጠሓለን ኣቦ ደቃን በዓል ኪዳናን ጌግኡ ኣሚኑ ፈፈው ኢሉ እናለመናስ ሓቂ እያ ክትብል። ኣብ ቃሉን ማሕልኡን እሞ መዓስ ጸኒዑ? ኣባ ቀሺ፣ እንታይ ኾንኪ ተዛርቡና ደሊኹም? ነይ ንሱ ደኣ መን ፋሕ ኣቢልዋ? ፋሕቶ፣ ፋሕቶ፣ ፋሕቶ። ዋ፣ ናበይ ኢኻ ትድውል ዘለኻ? ናብኡ እምበር ናብ መን ደኣ? ጽናሕ፣ ጽናሕ ደኣ ሓንሳብ። ዋ። እወ። ብጽሑፍ ዶ ኸኣ እሞ ክነግሮ? ቴክስት ዶ ክገብረሉ? ምርካብ ካብ ሰኣንኩ ደኣ እሞ ከምኡ ይሓይሽ። ዘቢ፣ እንታይ ኮንኪ ትበኺ ኣለኺ? እንታይ ድዮም ኢሎምኺ? እዚ ዘሕዝን እዩ። ዘሕዝን እዩ በቃ። እንታይ እዩ? ሕራይ ኣይትብከይ። ኣይ ብኢድና፣ ኣይ ብእግርና፣ እንታይ ይበሃል እዚ? እንታይ እዩ? We are sorry. The number you እንታይ ኮይና እዚኣኸ? ሄሎ፣ ሓንሳብ ቢዚ ኣለኹ። ጸኒሐ ዶ ክድውለልኪ? ሓራይ፣ ሓራይ። ግድን ደልየኪ ኣለኹ እባ ደውልለይ። ሕጂ እንታይ ኮይኑ ኢልኪ ትበኺ ኣለኺ? እንታይ ዘጨንቕ ኣለኪ? ንሶም ሓቆም እዮም። ዋ፣ ኣታ ሓቆም እዮም ትብል? ማለተይ ክጥርጥሩኺ ይኽእሉ እዮም። ንሰብ ከኣ ስለምንታይ ጠርጢርካኒ ክትብል ኣይትኽእልን ኢኻ። እሞ ብዘይ ወዓልናዮ፣ ብዘይ ገበርናዮ? ደሓን። እቲ ክኸውን ዘለዎን ክንገብሮ ዘለናን እዮም ነጊሮምና ዘለዉ። ቅድሚ ሕጂ ተዘይገበርናዮ፣ ሕጂ ንገብሮ። ብኻልኦት እውን ምጥርጣርና ኣይተርፍን። እዋ። እወ። እንታይ ደኣ? ዘይበይ። ኣይትብከኒ። እምባ፣ እንታይ መዓት ይበሃል እዚ? እንታይ ጭንቂ እዩ? ሕጂሲ ምስኡ ጸኒሓትና፣ ንዕኡ ረኺባ ኣብያትና እንተ ኢልናዮ፣ ሰብ ኣይከውንን እዩ። ጨሪሱ ሰብ ኣይከውንን እዩ። ባዕሉ ፈልጥ። እንታይ ባዕሉ ፈልጥ ደኣ? ንኹሎም ክልክሞም። እንታይ ኢሉ ዝልክሞም? ትም ኢልካ ድዩ? እዛ ሰብ እዚኣ እኮ ልክዕ ከም ማይ እያ ፈሲሳቶ። ዝፈሰሰ ማይ ከኣ ኣይሕፈስ ኣይምለስ። እዋይ ጭንቂ። ኣይ! ኣባ ቀሺ፣ ውዒሉ ሓዲሩ እኮ ምስምዑ ይተርፎን እዩ። እወ፣ ውዕል ሕድር እንተ ኢሉሲ፣ ገለ እንተ ዝሓለ ኢለ እንድየ። እ? ሕጂ ከምዛ ዘለዋ እንድሕር ደኣ ነጊርናዮ፣ ገለ ድንገት ክፍጽም እዩ። እብለካ ኣለኹ። እ? እቲ ርእሱ ስቕ ኢሉ ድህውኾ ዘሎ። ኣነ ምስ ካልእ ሰበይቲ ክቕጽል ኣይደሊ፣ ንሳ ምስ ካልእ ሰብኣይ ክትቅጽል ኣይደሊ እኮ ኢልኒ። ናይ ዝደለኻ ድዩ? ንሰበይቲ እኮ ኣእሚንካን ኣልዚብካን እምበር፣ ፈኪርካን ጨዲርካን ኣይኮነን። ግርምባ ምስ ካልእ ክትነብር ኣይደልን። ምስ እተሓዛን ተኽፊኡላ ደኣ ምስ ካልእ ክትነብር እያ እምበር፣ እንታይ ደኣ ክትገብር? ፈላሲት ብዘይቆብዑ ክትከውን ደልዋ? ብላሽ፣ ብላሽ ዝኾነ ሰብ። እዚ ሰልዲ እምበር ልቢ ይተዓደለን። ዋላ፣ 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 ዋላ ልቢ ይብሉ። ኣታ ሳይሞነይ። እዚ ሽኮር። ኣነስ ልበይ ዘይረግኣለይ። እሂ፣ ኣይተሓጎስክ? እንድዒ። እንታይ እንድዒ? ማለተይሲ። ዘቢብ፣ ኣይተሓጎስኩን፣ ፍቓደኛ ኣይኮንኩን ጥራይ ከይትብልኒ። ምሕጓስ ደኣ። ህ? ንዓኻ ምልኣት ልቢ ረኺበ እንተ ኸይከውን። ንስኻ እኮ በኹሪ ዓይነይን ባህገይን ኢኻ። ቴንክ ዩ ዘቢብ ሽኮር። ንዓይ እውን ከምኡ ኢኺ። እተን ናይ ብሓቂ ዝወሃሃዳ ልብታት ኮሊለን ኮሊለን ተራኺበን። ብዙሕ መከራታት ኣሕሊፈን እምበር መወዳእትኡ ሰጢሙ። ንሕና መናብርቲ ኢና። ሰብኣይን ሰበይትን ካብ ሓደ መሬት ይፍጠሩ ዝበሃል ከምዚ ናትና እዩ ዘቢብ። ንሳ ግን ክትጉዳእ እያ እታ ሳይሞነይ። ዘቢብ፣ ኣነ ዝተጎዳእክዎ እኮ ኣይወሓደን። ዓመታተይ እኮ ተጸሚሙ፣ ዓመታተይ እኮ ለሚኑ። ኣነ እኮ ተገፊዐ እምበር ኣይገፋዕኩን፣ ተበዲለ እምበር ኣይበደልኩን። ምስ ሕልናይ ተማጒተ ኸኣ ነዛ ነብሰይ ሓንቲ ኣበር ኣይረኸብኩላን። ውሽጠይ ንጹህ ኢኻ፣ እዚ እኳ ክሳብ ሕጂ ተጻዊርካዮ እዩ ዝብለኒ ዘሎ። እንድዒ ወደይ። እንድዒ ወደይ ኣይትበልኒ። እቲ ሓቂ ንሱ እዩ። ንሕና እኮ ብሃነይነይታ ፍቕሪ ንዓውር ዘለና ሰባት ኣይኮንናን። እቲ ክውንነት ክኸውን ስለ ዘለዎ ጥራይ እዩ ዝኸውን ዘሎ። እዋይ። ብዙሕ ፈተናታት ክጽበየና እዩ። ንሰግሮ። ኣብ ፍቕሪ ኾንካ ዘይስገር ፈተና የለን። እቲ ዝነበርናዮ እኮ ተሰጊሩ። ዘቢብ፣ ዜርካ ዜርካ ኣብ ናትካ ኢኻ ትወድቕ ዝበሃል ከምዚ ናትና እዩ። ኣያ ቦኽረ፣ ሕጂ ንሕና እትን እትን ዘብል የብልናን። ኣቕቢጻትና እያ፣ ቀቢጽና ኢና ንበሎ። ኣንቱም ኣባ ቀሺ፣ ንሳ እንተቐበጸት ንሱ ይቀብጽ እዩ። ክንደይ ግዜ ኣቕቢጻትና ዘይበልናዮ? እዋእ፣ ፈትዩ ድዩ ክቐብጽ? ከይፈተወ ክቐብጽ ኣይኮነን። እዚ ውላድካ መይቱካ እኳ ዝቕበጽ። ዋዕ! ሞት ደኣ ሞት እንዲ። ዋዕ! እዋእ! እሞ ነዚኣ ኸኣ ሞት ከም ዝመንጠሎ ይርኣያ። ኣይዞም ኣባ ቀሺ፣ ሰብ እናመንጠሎሲ ከመይ ገይሩ ሞት ከም ዝመንጠሎ ክርኢ? እ? እሞ እንታይ ደኣ ኢና ክንገብር? ዘቕብጽ ንንገሮ፣ ሽዑ እዩ ዝቐብጽ። ከምኡ ኢልና እንተነጊርናዮ እሞ ንሱ ዘይኮነ ክቐብጽ ሰብ እዩ ከቃብጽ። ንዓይ ገሪሙኒ ዘሎ ሳይሞን፣ እዞም ቀሺሲ ኣነ ቅድሚ ምምርዓወይ ኣነ ንስኻን የዕሩኽ ከም ዝነበርና ብኸመይ ክፈልጡ ይኽእሉ? ወይ ዘዝብዩሲ። ብቐዳማይ ምሽ ኣብ ሬስቶራንት ብሓደ ከለና ሪኦምና። ሕራይ፣ ሽዑስ ሪኦምና። የዕሩኽ ምንባርናኸ? ሰብ ዝገበሮ ምድሪ ነገሮ እኳ ዝበሃል። ንሰብ ከኣ ብምንታይ ፈሊጡ ክትብል ኣይትኽእልን። ሕጂ ንሶም ምፍላጦም ዘይኮነስ፣ ንሕና ብሓቀኛ ፍቕሪ ዝማሞቐ ናብራ ክንምስርት ምስምማዕና እዩ እቲ ዝዓበየ ቁም ነገር። እዋይ፣ ሕጂ ከይዶም ከኣ ቶክ ከብሉሉ እዮም። የብሉሉ። እንታይ እሞ እዩ? እቲ ገልጠምጠም ዝጸልኦ እታ ሳይሞን እዩ። ዋይ ዘቢብሲ፣ ናይ ምንታይ ገልጠምጠም እዩ? ከመይ ዓይነት ገልጣም ሰብ ድዩ እታ ሳይሞን? ይኹን፣ እንታይ እሞ? ስለ ዘይፈለጥካዮ ኢኻ እታ ሳይሞነይ። ይፍለጦ ኣይፍለጦ፣ ገልጣም ይኹን ኣይኹን፣ ድሕሪ እዛ ሰዓት እዚኣ ንስኺ ናተይ ኢኺ። ንዓኺ ምድፋር ማለት ንዓይ ምድፋር ማለት እዩ። ኣባኺ ጸገም ምፍጣር ማለት ከኣ ኣባይ ጸገም ምፍጣር ማለት እዩ። ድሕሪ እዛ ሰዓት እዚኣ ኩሉ ነገራት ከብቅዕ እየ ዝደሊ። ኣይበቅዕ እንተኢሉ ኸኣ ከከም ኣማጻጽኡ ክንፈትሖ ኢና። ሕጂ ንዕናይ ንኺድ ጥራይ። ናበይ? ዘይምቅርቲ። ዳግማይ ሕውየት ፍቕርና ጽምብል የሉ እዩ። ንኺድ ድራር ክጋብዘኪ። ይህ እንታይ ኣበኹረ? ኣብያትካ ድያ? ኣይፋልን፣ ትጽዋዕ ኣላ ሕጂ። ሕራይ ግርም። ሄሎ፣ ኣያ በኹረ። መርሓባ የማነ፣ ከመይ ውዒልካ? ሰሊጥኩም ዶ? ኣንታ ይመስገን ደሓን እየ ባበል። ከመይ ውዒልካ እኳ ዝብለካ ዘለኹ። ይመስገን፣ ይመስገን። ኣይመልስኹምን እየ ክሰምዕ ተሃዊኸ። እንታይ ክገብር ኢልካኒ? ኣበይ ኣለኻ? እ? ኣዳ ንስራሕ ገጸ እየ ከይድ ኣለኹ። እሞ ትመጸና ዶ? ኦኬ፣ መጻኹኹም። ሰሊጥኩም ዲኸ? ደሓን፣ ደሓን ምጻእ እንዶ፣ ምስ ተራኸብና ዘይኮነልና። እንፍደይ ተብለለያ እታ ያ በኹረ። ምጻእ ደሓን፣ ምጻእ፣ ምጻእ። ሕራይ በል፣ ሕራይ፣ ሕራይ። ተሃዊኹ እኮ እዩ ሞይቱ። ህውጽ፣ ህውጽ ወህውጽ። እዋ፣ እንታይ ክገብር ኢልካዮ? ኣይቅልውልው እንዲ ኣትይዎ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሴዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሴዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ገበር ደጊም ስኢነዮ። ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ፣ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት። ሕጂ እውን ብፍሉይ ምድላዋት፣ ብዋጋ ርትዓዊ፣ ብግዜ ድማ እዋናዊ ዝኾኑ፣ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን፣ ብዝተፈላለየ መማዕረጊታትን ስልማትን ዝጌጹ ሻርባታት፣ ማልያታት፣ ናይ ኢድ፣ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና at www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ፣ ንቐደም በሉ፣ ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም፣ ክንበጽሓኩም፣ ኩሉ ምድላዋትና ኣጻፊፍና፣ ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ፣ ሃየ፣ ብናይ ዌብሳይት ኣድራሻና at www.fregaba.com ተጠቒምኩም ኣዙዙና። ክንእዘዘኩም ድልዋት ኣለና። ናትኩም ፍረጋባ at www.fregaba.com እዩ።